ሰላም ሰላም ዝኸበርኩም ተኸታተልቲ AMN፣ ከመይ ቀኒኹም? ካብዛ ናይ ሓባር ቤትና ዝኾነት ኤርትራና ዝኸበረ ሰላምታና ነቐድም። ከምቲ ብተኸታታሊ ኣብ ዝተፈላለዩ ኩርናዓት ብምትኳር ዝተፈላለዩ ኣጋይሽን ዝተፈላለዩ ትሕዝቶታትን ሒዝናልኩም እንመጽእ፣ ንሎሚ እውን ኣብ ፍልይ ዝበለ ኩርናዕ ኢና ኣምጺናልኩም ዘለና። ናይ ሎሚ ትሕዝቶና ሓደ ካብቶም ኣብ ህይወት ጉስነት ሓሊፎም፣ ንህይወት ጉስነት ብፍሉይ ቃና ዘዕልሉን ኣብ ታሪኽ እውን ካብ ንእስነቱ ሒዙ ኣዝዩ ዝግደስን ዜጋ ኢና ሒዝናልኩም መጺና ዘለና። ብቐጥታ ኣነ ከይንዋሕከልኩም ባዕሉ ነቲ ኩሉ ነገራት ከዕልለና እዩ። ምሉእ ድሕረ ባይትኡ ብምግላጽ ናብ ቀጥታዊ ናብቲ ዝሓበርናኩም ዕላል ከእትወና እዩ። ጋሻና ፈለማ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። እሞ፣ ምሉእ ስምካን ድሕረ ባይታኻን ንተኸታተልቲ AMN ክትላለዮም ፈለማ። ሕራይ፣ ኣነ ስመይ እዮብ ተስፋሚካኤል ይበሃል። ዝዓበኹሉ ዓዲ ደብረ ሲና እዩ። ኣብ ደብረ ሲና ተወሊደ ዓብየ ማለት እዩ። ከምቲ ኩሉ መንእሰይ ናይቲ ዓዲ ኸኣ ኣብኡ ብሕርሻ እዩ። ወለድኻ፣ ኣብ ትሕቲ ወለድኻስ ብሕርሻን መጓሰን ኢኻ ትነብር። በዚ ዓብየ፣ ጉስነት ምቁር እዩ። በዚ ሕጂ ክርእዮ ከለኹ ምቁር ናጽነት ዝነበሮ ጉስነት ኢና ንሕና ሓሊፍና። ክራማት ካብቲ ዓዲ ውጽእ ኢልካ ኣሎ ቁሸት ንቁሽተሉ፣ ሸሻ ምሕላብ ንበሎ፣ ዝተፈላለየ ኣቑሻት ናብኡ ኬድካ ሕጂ ኣብ በዓል መስከረም ዘሎ ካብ መስከረም በል፣ ኩሉ እዚ ክራማት ዘለዎ ግዜ ኣብኡ ኢና ነሕልፎ። ናይ ብሓቂ ጽቡቕ እዩ። ጸባ ከም ድሌትካ እዩ። እሱ ጥራሕ ኣይኮነን። ወፊርካ ምስኣተን ካብቲ በረኻ መዓር እናበርበርካ፣ ቆቕውሕ ኣለዋ እውን፣ ጥሪት ከለዋና፣ ስጋ ከሎ ምሳና፣ ስጋ ናይቲ በረኻ እውን ንደሊ፣ ቆቕውሕ እውን ብመፈንጠራ እናሓዝና፣ ሕልፍ ሕልፍ ኢልካ እውን ሰሓ ኣለዋ። እዚአን ስንቂ ናትና ክኾና ከለዋ፣ ነኽላባትካ ከዓ ህበይ፣ ንህበይ ከዓ ከም ሕሱብ ካበይ ንናበይ ናይ ሙሉእ መዓልቲ ዕንክሊል ክትብል ውዒልካ ስንቂ ነቶም ኣኽላባት ቀቲልካ ጋውና ንበሎ፣ ካልእ ኣለዉ ዝተፈላለያ በብደረጀን። ብኸምዚ ኢና እቲ ስታይ ንሓልፎ። ከምዚ ኢልና ኢና ንኸይድ። እቲ ናይ ትምህርቲ መንፈስ ኣይነበረናን፣ ማለት ክትምሃር ዋላ እንተደሌና፣ ግን ኣብ መንጎ ክልተ ቃራና ስለ ዝነበርና፣ ብወገን ደርጊ ኣሎ፣ በቲ ሓደ ወገን ከዓ ሻዕብያ መፁ። ንኣብነት ብብዝሒ እኳ ሓይልታት ተደይኣተውዎ፣ ናይ ጀማሂር ቦታ እዩ ነይሩ እቲ ዓዲ። ሕጂ ሎሚ ጀማሂር ኣብዚ ተዋዒላ፣ ጽባሕ ካብ በዓል ዒላ በርዒድ ኣትዮም ነይሮም ተባሂሉ፣ ቀጥታ እዮም ንሳቶም እዮም ዝመጹኻ። ሕጂ ስሩዕ ትምህርቲሲ ኣይተማሃርናን፣ ኣይረኸብናዮን። ነዚ ጥራሕ ከም ዝብለካ ብጉስነት ኢና ንሓልፍ ነይርና። ነዚ እናስተማቐርና ከይድናዮ። እዮብ፣ እቲ ናይ ጉስነት ህይወት ካብ ወዲ ክንደይ ዓመት ጀሚርካዮ? እቲ ናይ ትምህርቲ ዕድል ኣይተረኽበን፣ ምስቲ ዝነበረ ውሁብ ኩነት፣ ምስ ዕድሜኻ ኣብ ግምት ምእታው፣ ምስ ናይቲ ከባቢ ጽልዋ እውን ኣብ ግምት ምእታው፣ ናይ ጉስነት ህይወት ካብ ወዲ ክንደይ ዓመት ጀማሚርካዮ? እስከ ናብቲ ህይወት ኣእትወና። እዋ፣ ኩሉ ግዜ እዚ ዮናስ እንታይ መሲልካ፣ ኣብዚ ሕጂ ምናልባት ዋላ እኳ እቲ ዓመት ክንድዚ እንተዘይበልክዎ፣ ፍጥር ምስ በለ ዝኾነ ቆልዓ ኣሰር ኣቦኡን ኣዲኡን እዩ ዝኸይድ። ሓረስታይ ትሕራ ኮይኑ ኣቦኻ ናይ ማሕረስ ኢኻ ተብል ዘለዎ ከኣ ነቲ ጥሪት ተረካቢ ናይተን ሕጂ እቲ ዓቢ ሓውኻ ድዩ ሓብትኻ እንተ ደኣ ጸኒሕወን፣ ንሱ ናብ ካልእ ክሰጋገር፣ ንስኻ ከኣ ብቐጥታ ትኣትወን። ኣነ ፍጥር ምስ በልኩሲ ኣብ ጉስነተይ ተቢለዮ። ዳርጋ ዝበዝሕ ዕድመይ ኣብ ጉስነት ኢና ሓሊፈናዮ። ክሳብ ዕለተ ናጽነት ትኸውን ኣብ ጉስነት ኢና ሓሊፍናዮ። ኣብ ዕለተ ናጽነት እዩ እቲ ሄይልና ጀሚርና። ብዕድመ ንእሽተይ ኣይነበርኩን ኣነ ኣብቲ ሽዑ እዋን ናጽነት ክመጽእ ከሎ 16፣ 17 ሒዘ ኣለኹ። ቀሊል ኣይኮነ። እዚ ዕድመ እዚ ትምህርቲ ወዲኤስ ቅድም ኣቐዲመ ጀሚረ ዝውድኣሉ እዩ ነይሩ። ከም ሓቂ ግን እቲ ከም ዝብለካ እቲ ዕጹው ኣብ መንጎ ክልተ ቃራና ስለ ዝነበርና፣ በቲ እቲኦም መጹ፣ በዚ እውን ተጋደልቲ ስለ ዝመጹ፣ ሕጂ ንሕና እቲ ዕድል ኣይረኸብናያን። ከምዚ እየ። እንታይ ዓይነት ጥሪት እየን ነይረናኹም ሽዑ? ካብ ኩሉ ዓይነት ድየን ዋላ ዝተወሰነ? ንሕና እተን ኣብ ናትና ዝነበራ ሕጂ ኣጣል እየን ነይረናና። ኣነ ጣል ሒዘ እየ ዝኸይድ። ምስ ኣጣል እየ እተን ናትና። ካልእ ዝኾነ ስታይ ኣይነበረናን፣ ኣብዑር ነይሮም። ኣጣል እየን እተን ናትና። እወ፣ ኣጣል እየን። ኣነ ምስ ኣጣል እየ። ካልእ ተወሰኽቲ ነናቱ፣ ካብ ኩላትካ ከም እኩብ ብሓባር ነነፍሲ ወከፍ ሰብ ነናቱ ኣለዎ። እቶም በዓል ሰብ ኣጣል ምስ ኣጣል ትኸይድ፣ በዓል ኣባጊዕ ትሕረ ኮይኑኻ፣ በዓል ኣባጊዕ በብናትካ ኢኻ ተስታዮ ወነይ። ሕራይ እየዋ። እተን ዝነበራኹም ጥሪት ናትኩም ሕጂ፣ እተን ናትኩም ስለ ንዛረብ ዘለና፣ ንስኻ እውን ኣብ ደርከብካሉ ዕድመ ናይ ጉስነት ክንደይ በጽሓ ነይረን ኣብቲ እዋን? ኣነ ሕጂ ናትና፣ እተን ናትና ከባቢ 30 እየን ነይረን። ሕጂ በቲ ሽዑ ክትሪኦ ከለኻ እኹላት እየን። ምኽንያቱ፣ እቲ ሽዑ ዝነበረ እንድሕራይ ርኢኻ፣ ምኽንያቱ እቲ ናይ ማይ ምህራም ክወቅዕ ከሎ ድዩ ገለሲ፣ ከምዚ ሎም ሕጂ ክሊማ ተቐይሩ ዘሎ ከምኡ ኣይነበረን። ሽዑ ኣብ በዓል ወርሒ 4 ገለ እዚ ኣብ ክሳዕና ገለ እንተና ነብሎሲ ማይ እናተጨፍጨፍና ኢና ንኣቱ ነይርና። ሕጂ ካብኡ ምስ ኣተኻ እዚአን ምስ ተበልካ በቃ ክረምቲ እዚ ሕጂ ተጀሚሩ፣ ለቕምን ገለን ኣሎ። እ? ሽዑ እቲ ጸባ ድጅምር። በዚ ናቲ ኣብቲ ዘስሓቐትኒ ነጥቢ እየዋ። ምስቲ ናይ ለቕሚ ኩነታት ናይ ምሕላብ እውን ይበዝሕ ብኡ መንጽር። እስከ እዚታት ኣብኡ ኣብቲ ዕላል ዝዘከርኮ ነጥቢ ምስኡ እተኣሳሰር ስለ ዘሎ እዩ። ብኸመይ ምስ ጸባ ዝተኣሳሰር ናይ ለቕሚ እዋን? እቲ ናይ ለቕሚ እንታይ ድዩ? ሓጋይተን ድየን ዘለዋ? ሕጂ ሓድሽ ለቕሚ ረኺበን ንሳተን፣ ሕጂ ንሰን ነብሰን መልሳ ኣለዋ። በሊዐን ምስ ሓወያ እኳ እየን ሕጂ ኸ ንሳተን ደብላ ዘለዋ። እቲ ወቕቲ እውን እኳ እቲ ጥሪት ዋላ ኣይዛረብ እምበር ፈልጦ እዩ። ምኽንያቱስ ካብቲ ጥሜት ዝነበርናዮ፣ ናብ ጽጋብ መጺና ኢለን ንሰጋገራ ኣለዋ እዘን ጥሪት እዚአን ሕጂ። እቲ ናይ ተፈጥሮስ ናቱ እዎ ኣለዎ። ዋላ ንህቢ ባሕሪ ሓግዩ ሕጂ ሽዑ ኣብ ወርሒ ጉንበት ካብ ባሕሪ ይኸይድ። ንህቢ እዚ ንህቢ ቆፈኻ ሎም ኣብ ገዛኻ ኣሎ ምሽ? ካብዚ ገዚፎ ንባሕሪ ይኸይድ። እንደገና ናይ ባሕሪ ወቕቲ ሕሊፉ ኸዓ ንዓዲ ድመጽእ። ኣብ ወርሒ ጉንበት ዝኾነ ንህቢ ከፍርየ፣ ንህቢ ክሕዝ እየ ድብል ቆፍኡ ጥራሕ እዩ ኣብ ዝኾነ ኣውሊዕ ገለ ይሰቅል። በቃ ቀጥታ ይኣትውዎ። ከምዚ እቲ ስታይ። ካብ ተመኩሮኻ እዮብ፣ ብኸመይ እዩ እቲ ጥሪት ከይተረፈ፣ ንህቢ ከይተረፈ፣ ነቲ ናይ ሕጊ ተፈጥሮ ሲ ምስኡ ይጓዓዝ? ብኸመይ ካብ ተመኩሮኻ ንተኸታተልቲ ኤምኤን እስከ ግለጸሎም። እቲ ፈጣሪአን ሲ ድሃበን፣ ጥበብ ኣለወን። እወ፣ ወላ ኣይዛረብ ጥሪት እምበር ዋንኡ ፈልጥ፣ ናበይ ድብላዕ ኣለዎ፣ ናበይ ለቕሚ ረኽባ፣ ኣበይ ድሕሾ፣ ንህቢ ንባዕሉ ሕጂ ኣብ ጥርቀ ኣትዩ ክጸንሓካ ከሎ ሲ መን ሓቢርዎ ኣትዩ ትብል? ኣነ ንስኻን ክንረኽቦ ደይ ንኽእል እዩ ዝኣቱ። ምናልባት እዚ ገያሺ ካብ ባሕሪ ቀጥታ ዝመጽእ፣ ኣብ መገዲ ተቐቢልና፣ እንተ ደኣ መጽእ ሃልዩ ሓመድ እናገጨብና ዕሰል ዕሰል እናበልካ ክትዕስሎ ትኽእል ኢኻ። እዋ። በዓል ስፍራ ኮይኑ ኣብቲ በዓቲ ኣትዩ ግን በምንም ተኣምር ክትረኽቦም ኣይትኽእልን ኢኻ። እንተ ረኺብካዮ ከኣ ምዒሩ ከሎ ከኣ ኣነ ንስኻ እንተ ደኣ በጋጣሚ ብጥቕኡ ንሓልፍ ሃሊና ንሽትቶ ኢና። መጺኡ ቅጽበት ሓደ ይመጸካ። ምልክት ኣለዎ። ናባኻ እንድሕራይ ትጺጽ ኢሉ መጺኡ ቅጽበት ናብቲ በዓቲ ተመሊሱ ወይ ናብታ ጥርቀ ተመሊሱ ንዕኦም ይሕብሮም እዩ። ነቶም ብጾቱ። ነቶም ብጾቱ። ልክዕ ካብዚ ናበይ ናበይ ደርክቡኻ ኣብ ሰፈር ትርኩ ትበሃል ኣላ ሕጂ ሓንቲ ፍልይቲ ዝነበረት ንሳ። ካብኡ ኣይወጽእን እዩ። ከባቢ ደብረ ሲና ድያ እዚኣ? እወ፣ ከባቢ ደብረ ሲና እዩ ውጽእ ምስ በልካ ከመኡ ኮይኑ ሰፈር ትርኩ ንብሎ ኣሎ ኣብታ ጥርቀ። ዝኾነ ሰብ ኣይሕልፍን እዩ። ኔው ከለኻ እዩ ዝቕበለካ። ብኔው ክትመጽእ ከለኻ ኣይሕልፈካን እዩ። ከምዚ እናገበረ እታ ናይ ምንባር ህይወቱ ይከላኸል። ስለዚ፣ ከምዚ እቲ ኣካይዳ። ጽቡቕ እዮባ። ኣብ ንህቢ እውን ጥርቀ ዝበሃል ኣሎ። እዚ ጥርቀ እንታይ እዩ እስከ? ጥርቀ እንታይ መሲልካ? እቲ ጉንጓ ዕንጨይቲ እዩ መብዛሕትኡ፣ ኣብ ከባቢና ሕጂ ኣብ ጉንጓ ከምዚ ዕንጨይቲ ብዙሕ ኣይኮነን፣ ውሑድ እዩ እምበር፣ እታ ጥርቀ ሰብ ኣይድይቦን እዩ፣ ከቢድ እዩ። ጥርቀሲ እታ ናይ ንህቢ ሰፈር ማለት እያ። ኣብ ዓዲ ቆፎ ጌርካ፣ ዘበናዊ ቁምሻ ኣሎ፣ እቲ ባህላዊ ቆፎ፣ ዘበናዊ እዚ ሕጂ መጺኡ ዘሎ ሳንዱቕ ገለ ገይሮም ዝሰርሕዎ። እሱ ግን ኣዴታትና ዝሰርሖ ኣሎ ቆፎ፣ ወላ ናተይ ነይራ፣ ንህቢ ዝነበራ፣ ሲቲ ሕጂ ኣብ ናይ መሮር ዝርከብ ግን ጥርቀ እዩ ንሱ ዝበሃል። እቲ ናይ መሮር ጥርቀ። ናይ መሮር፣ ኣብ መሮር ትረኽቦ ጥርቀ እዩ። ምናልባት ደሓን ዝኾነ ብገለ ፋሕቲርካ እንተ ተረኺቡ ጽቡቕ እዩ። እንተ ዘይኮይኑ ስላዕ ነዊሕ ጌርካ፣ ከምዚ ሻምቢቆ ኣሎ ኣብ ገለ ቦታ ካብቲ ሻምቢቆ ዝበቑለሉ ካብኡ ቆሪጽካ ንእሽተይ ኣብቲ መዓንገግ ኣሎ ከምዚ ዕንግል ተብሎ ዋላ ናይቲ ዕንጨይቲ ቃራና ኣምጺእካ ነቲ ስላዕ እቲኻ ናብቲ መዓር ተብጽሖ እሞ ካብኡ ሽዑ ምስ ሰሓብካዮ ሸተት ኢሉ እቲ መዓር እዩ ዝመጸካ። ኣይትረኽቦን። ኣንቃሪቡ ዓይነት። በቃ ኣንቃሪቡ ኸላስ። ብኸምኡ ጌርካ ኢኻ ተብል። ስለዚ ነዚ እናኾለስካ ክትዓቢ፣ ዝርከብ ኣይኮነን። ናይ ብሓቂ ኣነ ሕጂ ከምቲ ኩሉ ግዜ ድብሎ፣ እቲ ሽዑ ድሓልፎ ነበርኩ ብግብራዊ፣ ምስ በዓል ገዝእ በርሄ፣ ምስ በዓል ገዝእ ደባስ፣ ምስ ኣረጋይ ደበሳይ፣ ምስ በዓል ሙሴ ኪዳነ፣ ሙሴ ኪዳነ ሳዋ ኣሎ ሕጂ ምሳኹም እንዳ ዜና እዩ። ሕጂ ብሕልሚ እቲ ሽዑ ድሓልፎ ዝነበርኩ ህይወት ብሕልሚ መጺኡ ለይቲ ንሕልሚ ብሕልሚ ይትርጉሞ። ምስየ ብሎ፣ እወ ኾይ፣ እንታይ ኮይነ ነዚ ጸባ ደየጽግበኒ ብሎ። ተረዲኻኒ? ነቲ ሕልሚስ ብሕልሚ። ደይትሰቲ እሞ ይብለኒ ንሱ ሕጂ። ደይትሰቲ። ወእሞ ምዝጋብ ኣብዩኒ። ብሕልሚ እዚ ሕጂ። ሕልሚ ብሕልሚ ይካታዕ። ሕጂ ምስ ተበልኩ፣ ምስ ተሓሲኹ፣ ምስ ተሓሲኹ ብር እንታይ ክብል እሞ ሕጂ ከም ትብሎ ጸናሕ። ኣበይ ድየ ዘለኹ ትብል? እንታ ፈጣሪ እንታይ ገይረካ? ኣነስ ንደይረኽቦሲ ነዚ ተሕልመኒ። ንደይረኽቦ ሃፋን በቃ ተስፋን ሃፋን ካብ ድኸውን እዚ ካሴት እዚስ ክእልየለይ ነይርዎ። ዝኽርታት ናይ ካሴት። እወ፣ ምኽንያቱ ኣይርከብን እዩ። ፍሉይ እዩ። ኩሉ ግዜ ንሳ እያ ጸባን መዓርን ኩሉ ግዜ፣ ነዚአን እየ ደብል። ሕጂ ቀሊል ኣይኮነን ናይ ጉስነት ነገር። ሕጂ ዝኾነ ሰብ ከምዚ ጓሳ ገለ ብለካ። ጓሳ ኣብ ጥሪት ዝወፍር ብፍላይ እዚ ንሕና ዝዓበናሉ ሕሉፍ ሓሊፍና እዚ ድብለካ ሕጂ ቆቋሕ፣ ቆቋሕ፣ እዛ ቆቋሕ መፈንጠራ እያ ትተሓዝ። ንሕና ግን ኣርኪብና ሰለስተ ኢና፣ ንኣብነት ኣርባዕተ ኣለና ኣብዚ ሕጂ ዝተፈላለየ ቦታ ነናይ ናትና ርሕቀት እዋ። ንስራዕ። ንስኻ ዮናስ ካብዚ እንተ ደኣ ናብ ሓደ ቦታ ኣንፊርካያ፣ ኣነ ባገልያኖ ጸኒሐ፣ ንዓዲ ኣቤቶ የብጽሓ፣ ዓዲ ኣቤቶ ከኣ ሓወይ ኣሎ ተቐቢሉ፣ ኣብ መወዳእታ ትነፍር ጸኒሓ፣ ብእግራ ከም ትኸይድ ኢና ንቕይራ። እታ ቆቋሕ። በቃ ብእግራ ትኸይድ፣ ኣብ እግራ ምስ ከደት ኣኽላባት ኣለውና ምሳና ዝኸዱ፣ መነቅዕ ኣሎ፣ ዘፍ ኢላ ምስ ተበለ ኣብቲ መነቅዕ ትኸይድ ከልቢ፣ ኣኽላባት ሓያላት ኣለዉ። ፍላይ ከልቢ ናይ በረኻ። ናይ ግደ ኣስገዶም ከሪ ትበሃል ነይራ። አዎ። ብሽታ እያ ተብሎም ኩሎም፣ ወላ ናይ ተሃደሰ ሓያላት እዮም። ናይ ነፍሲ ወከፍ ሰብ ሓያል ይሸትት እንድሕር ኢልካዮ፣ ቀስ እናበለ እናበለ ብቲ ምንቃዕ ከይዶም፣ ኣብኣ ከላ በታ ሕቑያ ከምዚኣ ገይሮም ኣረክብ ኣብሉኻ። ናይ ሽዑ ኣኽላባት እዮም እዚኦም። በቃ። እዋ፣ ሕጂ ክሳዕ ከምዚ እዩ ነይሩ። ከይተፈለጠና ኣካላዊ ብቕዓትና ነደልድል። ሙሉእ ለይቲ እምኒ ትስስብ ትሓድር። ሕጂ እንታይ እዩ እዚ? ከምዚ ኢሎም ኣብዚ ስፖርቲ ክብደት ኣልዒሉ ገለ እዩ ዝበሃል። ኣብቲ ሽዑ እዋን ግን ዮናስ 10 ግዜ ንላዕሊ ውፅዋ እንተተባሂሉ፣ እዮብ ከዓ ሙሉእ ለይቲ 10 ከብፅሕ ሕግ ክብል ወረ ክሓልፈካ እዩ ዝደሊ። ሕጂ እቲ ህልኽ ዘለዎ ከይተፈለጠካ እቲ ኣካላዊ ብቕዓት ብኡ መንፅር ይህነፅ። በገላልጻ ናይቲ ሕብረተሰብና እውን ጸባ ጸገብ እዩ ዝበሃል። በቃ፣ እዎ፣ ሕጂ ወዲ ክስቶ ክንዲ ዝምጥዋ፣ ዋን ስዳ ዓንተር እንድዩ፣ ጸባ ጸገብ እንድዩ እናተባህለ እዩ ዝኸይድ። ከምዚ እዩ ነይሩ እቲ ስታይና። እዚ ሕጂ ናትና እዚ እቲ ስታይ። ብሓደ ወገን ከዓ ንሕሉፍ ሓሊፍንነስ ናይ ከልበይ ኢለ እዚ መፈንጠራ ዝሰራሕ ኩሉ ነይሩ። እታ መፈንጠራ ነንዳሕራይ እታ ነታ ቋሒዛታ ንኸልበይ ይህባ፣ ምስ ክነግረካ ይባዕሉ። ካብኡ ተሪፉ ሓሊፉ ከዓ ንኸለባትካ። ሕጂ፣ ናይ ብሓቂ እንድሕራይ ክንዛረብ ኮይና፣ ሎሚ ሸሞንተ ትሽዓተ ግዜ ገዛ እዞም ኣሕዋተይ ከይደ ምሳሕ፣ ኣብ ዝኣተኻያስ እንጀራ ኣሎ ሎሚ። በቲ ሽዑ እዋን ሓርጭ ንዓና ዝቑጸረና ውሑድ እዩ። ተረዲኻኒ? መቐነይ ናይ ክልተ ወርሒ ስንቂ ተባሂለን ዝወሃባኻሲ ውሑዳት እየን። ነዚአን ሕጂ ምስ መን ኢኻ ተተሓሕዘን? ምስቲ ጸባ፣ ምስቲ በለስ፣ ሽሻይ መሊኡ እዩ ብትጎቦ። እዎ፣ ምኽንያቱ ከምዚኣ ኣትየሲ ቅጫ በሊዐ ገለ ኣይኮንኳን። ሕጂ ነታ ብርኩታ ዝያዳ መን የርዝና? በቲ በረኻ ኬድካ በለስካ ትርንጽ ኢልካ ትኣቱ። እንደገና ምሸት ጸባ ኣለካ። እንደገና እዚኦም ክቐውሑ ውስኻኻ። እ? ስለዚ እዚ ፍጭ ምስ በለካ ምሸት ንኺድ ትብል በቲ ታሕቲ ወሪድካ ኣማን ኣሎ ዘይተኣደነ እምኒ ሩባ ንዕኡ ስፍስፍ ተምሲ ንላዕሊ ትስፍስፍ። በቃ እንታይ ሕጂ ይጎድለልካ ዶ ተመሊስካ ከዓ ትሰቲ። እ? እሱ እቲ ስታይ ካልእ፣ ሕሉፍ ሓሊፍና ሕጂ እንታይ ከዓ ንሕና ንሰንቕ ኣለና። እዎ። ነቶም ኣኽላባት ከዓ ስንቂ ንደልየሎም። ህበይ። ህበይ። ንህበይ ከዓ ህበይ በረኻ። እወ፣ ንህበይ ከዓ በቃ፣ ኣርባዕተ እንተ ደኣ ሃልያ ካብቲ ብሓባር ትቑሽት፣ ሕጂ ብሓደ በዓቲ እዚ ትርእዮ ኣለኻ፣ እዚ ዳርጋ እዚ ከማን ንኣሽቱ እዩ። ንኣብነት እዚ ናይ ኤክስፖ ስታያት ንኣሽቱ እዩ፣ ምስቲ ናትና ኣብኡ ዘሎ በዓቲ ክትርእዮ ከለኻ። ንኹለን ጥሪትካ ናይ ኣርባዕተ ሓሙሽተ ሰባት ጠርኒፉ ድሕዝ በዓቲ እዩ። ሕጂ ንዕኦም ሓለውቲ እዮም ምሳኻ ክምገቡ ስለ ዘለዎም። ኣላ ጎጎ ጓህሪ ትበሃል ኣላ። ኣይተጓንዮም ኢኻ። ምስታ ጸባ ጌርካ ትህቦም ኢኻ። ተወሳኺ ግን ጓውና በሎ፣ ኣለዋ እቲአን ሓዛሊት ዶ መበል ዶ ገለ ዝበሃል ሽደል ዝበሃሉ ካብ ድመጸልካ ትኸይድ ትወፍር። ሕጂ እቶም ክልተ ናብ ጥሪት ተሎም፣ እቶም ክልተ ከዓ ንከይድካ ሙሉእ መዓልቲ ንዓ ዕንክሊል ከተብሎ ኢልካ ጋውና ኣብ ከምዚ ትሰቕሎ። ኣኽላባት ኣብዚ ኣለዉ። እምኒ ጌርካ ዓቕሉ ምስ ጸበብካሉ በቲ ተረብ ኢሉ ምስ ወረደ ኣብቲ ከምቲ ይበጽሕ። በቃ ይሕዝዎ። እቶም ኣኽላባት ይሕዝዎ። ሒዞም ጽብሎ ሽዑ ንስኻ ናይ ዝኾነ ቆጥቋጥ ወዲ ቆጥቋጥ ጌርካ ሓዊ ተኣጉድ ነታ ንዕኡ ኣብኡ ተእትዎ ትለልዎ ማለት እዩ። እተን ጨጉሪ ናቱ ብምሉኡ ይምለጣ። ናይቲ ጋውና። በቃ። እንታይ ዕላማ ክትለልዎ ዘለኻ? ንሱ እቲ ጨጉሪ ክኸደሎም። ክበልዕዎ። በቃ ኣይትጠብሖን ኢኻ እኳ። ክንዲ ምጥባሕ ናይ ጋውና ሕጂ ሓዊ ኢኻ ሓዊ ጌርካ ቀረር ተብሎ። ኩላ ነብሱ በቃ ተብል፣ ኣብ ገለ እንድሕራይ ተነኺሱ ዋላ ክሳዕ እቲ ናይ ኣምዕቶም በዚ ፍፂፅ ኢሉ እዩ ዝወፅእ። ሽዑ እንታይ ትገብር? መቲርካ፣ መቲርካ፣ እቲ ጉዚ ሕጂ ከምዚ እዚኦም፣ ናይ ጠባሖ ጉዚ ትብልዎ፣ ስልዕ፣ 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 ስልዕ ኣቢልካ ተብል፣ ጨው ትገብረሉ። ሕጂ ጨው ጌርካ ነቶም ኣኽላባት ትህቦ። ነቶም ኣኽላባት ጨው እንታይ ይኾን? ሕጂ እቲ ጨው እንታይ እዩ? ክምቅረሎም ኣይኮንካን ተብሎ። እቲ ከልቢ እንተ ደኣ ሓደ መዓልቲ ከምዚ ናይ ህበይ ከምዚ በሊዑ እሞ ጨው ጌርካሉ፣ ኩሉ ግዜ ንዓናይ እንድሕር ኢልካዮ ምሳኻ እዩ ዝውንጨፍ። በቃ፣ ሕጂ ዝያዳ ክዘግን ዝበሃል ኣሎ። ዘጊኑ ይበሃል። እንታይ እቲ ምዝጋን ሕጂ መሲልካ? ዝያዳሲ ህበይ ቀቲልካ ከም ትበልዕ፣ ተስርጸሉ ኣለኻ ንዑ። ተምሃር፣ በቃ ንሱ እዩ ስንቅኻ ትብሎ ኣለኻ ንዓኻ። ከምኡ ጌርካ ኣሪኻ ዲኻ ዋላ ሒዝካሲ ክትበልዕ ከም ትኽእል። እዮባ፣ ኣቐዲምካ እውን እንታይ ኢልካ ነርካ? ሎሚ ጠፊኦም ዘለዉ ነገራት ኣለዉ ኣብ ናይ ጉስነት ህይወት። ብርኩታ ጠፊኡ። ብርኩታ ለጋዕ ዝበሃል ኣሎ። ካብ ሓደ ጓጉድ ናብ ካልእ ጓጉድ ብዝረሰነ እምኒ ኣብኡ እንዳእቲኻ ተቐባቢልካ ተፍልሖ እሞ ትሰትዮ ኣሎ በቆራጭ። እዚታት እስከ እቲ ህይወት ናይ ጉስነት ኣቐዲምካ ምስኣ እውን እንታይ ኢልካኒ? ህይወት ጉስነት ክድገም ዘይክእል ህይወት ኣዝዩ ምቁር እዩ ኢልካና። ብኸመይ እዩ ምቁር ኮይኑ? ምስቲ ዝበልናዮ ብርኩታ ለጋዕ ገለ ምትእስሳርከ እንታይ ትብሎም ተኸታተልቲ? ሕጂ ኣነ በቲ ናተይ ደረጃ እንድየ ትብለካ ዘለኹ፣ ምናልባት ነናቱ ሰብ ኣለዎ እንድዩ። ሕጂ እቲ ንክድገም ዘይከኣል፣ እታ ሓንቲ ዝበልኩኻ፣ እቲ ናይ ትምህርቲ ዕድል ኣይነበረናን እዩ። ተረዲኻኒ? ሕጂ እሱ ክሳዕ ዘይነበረና ምስቲ ጉስነት ኢኻ። ናጽነት ኣብ ጉስነት ሙሉእ ለይቲ ሰብ ክደርፍ ይሓድር ድዩ? ትደርፍ ሆ ትብል ጓይላ እንተሰሚዕካ እንዳ ዝኾነ ትኸይድ ትም ኢልካ ትም ክትጻወት ትሓድር። ሕጂ እዚ ናይ መሳርሒ እውን ይሓጽረካ እዩ። ዋላ እቲ ንብሎ ዘለና እዚ እምኒ ወድየ ገለ ትብሎ ዘለኻ ንሱ እውን ይሓጽረካ እዩ። ሕጂ ኩሮ ናተይ እንተ ደኣ ኣልያ ናተይ ንናትካን እቲ ብርኩታ ናይ እምኒ ብርኩታ እናረሰነ ከሎ ነቲ ከዓ ምስ ኢኻ ተብሎ። ሕጂ እምኒ ብርኩታ ኣላባ እቲኤን ከዓ ምስአን እየን ድረስና። ሕጂ ኣብ ክንዲ ድስቲ ሰኽቲትካ ከተፍልሕ ነቲ እምኒ፣ እታ እምኒ ውድዮ፣ እምኒ ውድያ እያ ትበሃል ሕጂ ንሳ። እምኒ ውድዮ ጌርካ ኣብታ ኩሮ ናትካ ሕጂ ተኣቱ፣ እታ ሓንቲ ጸባ ከላ ኣብዚ ንላዕሊ ክትወጽእ ከላ ሕጂ ጸባ ብጸባ እናጥፋእካ ምናልባት እንተተወሃሂድካ ከዓ ማይ ተብል እምበር ጸባ ብጸባ ተጥፍእ። ሕጂ እቲ ናይ ጉስነት ከምዚ ጠምየ ኢልካ ተንጸርጽረሉ የለን። ኣብ መሮር ወፊትካሲ ዘይትሽምጥጠ ነገር የለን እዩ። ብፍላይ ኣብዚ ንሕና ዝዓበይናሉ ዳዕሮ በል፣ ጨቆምጠ በል፣ ለሓምዶ፣ ኣንቀላዶ፣ እንታይ ሽሙ እዚ ሕምባሻ መሮር ዝበሃል ኣሎ። ቋርጽ መሮር። እወ፣ ኣብ ሓጋይ ከዓ በዓል ኩዕንቲ፣ በዓል ኩርታዕ። ሕጂ ወላ ከም ሰብ ንደቀይ ከዕልሎም ከለኹ ንስኹም ሕጂ ኣቲኹም ወጺእኩም ባኒ ጻዕዳ ትሕይኹ ኣለኹም። ኣነ ግን እቲ ቋሩብ ማረር ዝበሃል ንሱ እየ በሊዐ። ዓይኒ ንፋሕ ኢና ከዓ ገርመካ። ከምዚ መንፋሕቲ ዝኾነ ከምዚ ከይገብረኒ ገለ ዝበሃል የለን። ንሕና ናይ በረኻ ግን ናይ በረኻ ናይ ዝኾነ ዋላ ከምኡ ኢለ የስሕቖም። ሕጂ ጻጸሲ መቐረት ናይ ጻጸ ንፈልጦ ብሎም። ኣበይ ትፈልጦ እንድሕር ኢልካኒ ዓጋም ኣሎ። ዓጋም ምስ በሰለ ኩላትካ ኢኻ ትዓስል። ሕጂ ካብቲ ዓጋም ንሓንሳብ ከም ሽምጥጥ ቢልካ ጉስም ምስ ኣበልካየን ጻጸ ሕጂ ብገለ እዋን ኣብቲ መንጎ ይኣትዎ እያ ናብቲ ናቶም። ክትመጽእ ከለኻ ንሳቶም እቲ መቐረት ናቶም፣ "ባ፣ ኣታ ጻጸ እምበር በሊዐ" ኢልካ ጡፍ ጨው እያ ትጥዕም ሕጂ ጻጸ። እታ ጻጸ ዘለዋ። ጡፍ፣ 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 ጡፍ ትብላ። እወ፣ ሕጂ ከምዚ፣ ሕጂ ነዚ ከምዚ ኮይንና ኢልካሲ ዝኾነ ኣይስምዓካን እዩ። ንሕና ከምዚ ዲና ክንከውን? በረኻ ሰፊርና ክንደይ ግዜ ክንጓሲ? ከምዚ ገለ ኣሎ። ሓሪጭ ይወሓሓደካ። ሓሪጭ ብርኩታ እንተ ደይ ኣኺላስ ሕጉ ሕጎ ትበሃል ኣላ። እዚኣ ሕጉ ሕጎ እንታይ እያ መሲልካ? ጸባ ብጸባ ምሽ ተፍልሓ። ሕጂ ነተን ሓሪጭ ኣብኣ ከምዚ ኣዴታትና ሽሮ ዝሸርውኣ፣ ንሳ ከዓኒ ጣዕ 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 ተብላ። ምኽንያቱ ክትብርኩት ኣይትኽእልን እያ። ሕጂ ነዚኣ እንታይ ኢኻ ትገብራ ዘለኻ ማለት እዩ? ሓውሲ ስብቆ ጌርካ ብጸባ ጌርካ ኢኻ ግን ትግዕታ። ማይ ዘይብላ ጸባ ብጸባ ጌርካ ትብላ። ብኸምዚኣ ሕጎ ሕጎ ምስ ኪዳነ ከዕልለካ እዩ። ብፍልሕቲ ጸባ ዋላ ብዝሕልቲ? እዎ፣ ብፍልሕቲ ጌርካ እታ ቅድም እታ ጸባ ዘተፍልሓ ፍርቂ ትንክዮ ሕጂ። ነቲ ከዓኒ ካብኡ ተእትዎ ሽዑ በቃ ብኸምዚኣ ጌርካ ከብድኻ ትመልእ። ጉጉጓሪ ዝበሃል ኣሎ መጻንሒ። ጉጉጓሪ ንእሽተይ ልሳን ከምዚኣ እያ ትመስል። ብትግረ ከዓ ናይ ሸኽ ኢዮብ ድዮም ገለ እዮም ዝብሉ፣ ኣነ እኳ ብዙሕ ሕሳብ የብላን፣ ዓርከይ ኣለዉ እኮ እብለኒ። ጉጉጓሪ ጌርካ ሕጂ እቲ ኣቦ ድዩ ወይ ሓደ ዕብይ ዝበለ እንተ ደኣ በርኪቱ፣ እቲ ምስ በልካ ንመጻንሒ ኢሉ ንዓኣ የብለልካ፣ ካብኣ ነንእሽተይ ያጥዕም ኣብለካ። ጉጉጓሪ ከምዚ። እዮባ፣ ኣብ ነጥብኻ ብርኩታ ለጋዕ ዝበሃል ኣሎ፣ ልግዐ እውን ዝበሃል ኣሎ። ነዚኤን ተበሊዑ ሓደ ጓሳ ይህወጽ እዩ፣ ሓይሊ እውን ምቁጽጻር እዩ፣ ናብ ረስነት ገጹ የምርሕ ዝበሃል። እስኪ እዚኤን ክትገልጸሎም ተኸታተልቲ እየ። ልግዐ እታ ለጋዕን እታ ሓንቲ ኸዓ ልግዐን። ንብርኩታ ምስ በርኮትካያ፣ ልኻይ ኣሎ፣ ልኻይ ረጊኡሲ ምስ ተበለ፣ ልኻይ ኮፍ ተብለላ እሞ፣ እታ ብርኩታ በሲላ ግዜኣ ምስ ኣብቅዐት ናብዚ ተስሕባ፣ ሕጂ ኣብቲ ርእሲኣ ልኻይ ትገብረላ። እታ ልኻይ ሕጂ ምስቲ ረስኒ እንታይ ክትከውን መሲልካ? ነታ ብርኩታ ብምልኣ፣ ኣብታ ብርኩታ እናሰተየት እናሰተየት ትኸይድ እያ። እዚኣ ንፈልጣ ኣላ። እዛ ብርኩታ እንታይ ስም ኣለዋ ሕጂ በቲ ኣብቲ ከባቢ? እዚ ሕጂ እንታይ እዩ? ንዝያዳ ምናልባት ሕጂ ብተዘዋዋሪ ጌርካ ሲ እቲ ትሕዝቶ ናይታ ስታይል ንምህብታም እምበር ብፍሉይ ስታይል። እዚ ልግዐ ትብሎ ዘለኻ ግን ሽዑ ምስ ወለዳ ብጫ እቲ ልግዐ። ሕጂ ኣክንዲ ነዚ ልግዐ ድሕሪ ከተልግዖ ደሊኻ ሓሊፍካ ኣብ ድስቲ ተብሎ እሞ በቃ ሽዑ ፈጋዕጋዕ ብል ከምዚ ናይ ርግኦ ዓይነት መሰል ከምኡ እዩ። ሳይ ተብሎ ማለት ርግኦ ኣይኮነን። እቲ ብህይወቱ ከሎ ትሰትዮ ግን ትድበለጸ። ኣነ ካብቶም ከምኡ ዝሰትዩ ዝነበርኩ እየ። ክትሓምም ኢኻ ብሉኒ። ሕማም ዝበሃል የለን። ከምኡ ይትበሉ። በቃ ብጫ ኣብኣ ከላ እናሃለወት ሕልብ ሕልብ ኣቢለ ብፍላይ ክወፍራ ከለዋ ገሊኦም ሕጂ እቶም መሓዝ ደየብልወን ኣለዉ። ከይፈልሐ ትሰትዮ ነርካ? ከይፈልሐ፣ ከይፈልሐ። ከምዚ ከይንሓምም ጸባ ከይፈልሐ ገለ ዝበሃል ዋላ ክሳዕ እዚ ሕጂ እዚ ጸባ እዚ ምናልባት ደይ ጸባ ክኸውን ኣለዎ እምበር ድሕምም ጸባ የለን ኢለ ኢና ኣምን ነይረ። ምኽንያቱ ጸባ ሰቲና ክሓምም ድብል ሰብ ኣነ እንድዒ ኣብቲ ንሕና ዝነበርና ወላ ሓንቲ ስታይ ኣይነበረን። ንምንታይ ኢና ጸባ ንሕና ነፍልሖ እንድሕር ኢልከኒ በቲ ሓደ ወገን ኣርባዕቴና ኣለና፣ ንኣርባዕቴና እቲ ዝሓለብናዮ ፈሊሑ ከሎ እንተ ደኣ ክውሕደና ኢልና ንሓስብ ሃሊና ማይ ንውስኸሉ። እንተደይ ኮይኑ ወላ ሓንቲ ሓሊብካ ነብኡ ከሎ ክሰትየ ኢልካ፣ ኣነ ካብቶም ከምኡ ሕጂ ቀጻሊ ኣብ መስከረም ሲ፣ እዚ ሸዊት ናይ ጣዛ ኣሎ፣ እዚ ዕፉን ምሽ? እቲ ምስ በልኩ ቀዳማይቲ ዓመት ትወሃብ ናተይ ቆሎ እያ። ቆሎ። ቆሎ እንተ ተቆልያ ከኣ ኣነ ይኹሪ እየ። ሕጂ ጣዛ ምስ ተበለካ ኩረኻ ዓጢንካ ክትሓልብ ትኸይድ። እዚ ብገዛ እዩ ሕጂ። ኩረኻ ዓጢንካ ክትከይድ ከለኻ፣ ትሓልብ እሞ ካብቲ ኩረኻ ፊት ኣይትብልን ኢኻ፣ ኣይትወስድን ኢኻ። እንተ ደኣ ካብኡ ተንፊስካሉ፣ ምናልባት ኣብ ገዛ እንተ ደኣ ሃሉ፣ ሕጂ ቶፋ ኣሎ ናቱ መሕቆኒ ናይቲ መርግኢ፣ ናቱ መርግኢ ኣለዎ እንደ ኣብቲ በይኑ ክኸውን፣ ድሓር እቲ መሕቆኒ እቲ ቶፋ። እንተ ደኣ ትንፋስ ጌርካሉ ክረግእ ኣይክእልን እዩ ዝበሃል ኣበሃህላ ኣሎ። እምነት እዩ። እወ፣ ሕጂ ክረግእ ድዩ ኣይረግእን እዩ፣ መን ሳይ ተቢልዋ፣ ኣነ ብርግጽ ኣየብሎን፣ ግን ከምዚ ስለ ዝብለካ ኣዴኻ ድዩ ኣቦኻ፣ ኣነ እንታይ ይገብር ነይረ መሲልካ? ኣብ ጁባይ ሒዘዮ ምሽ ይኸይድ ነቲ ቆሎ፣ ኣክንዲ ሕጂ ካብቲ ኩሮ ፊት ኢለ ዝሰቲ ኣብዛ ኣፈይ እየ ዝስሕባ። ኣብዚኣ ጌርካ ሸኾኽ ተብል። ትሕይኾ ነቲ ቆሎ እሞ ኣብ ኣፍካ ኸዓ ሸኾኽ ተብል። ካበይ ሸኾኽ ተብል? ካብታ ጤል። ከምቲ ናይቲ ማሕሶ እኮ ኢኻ ትልሑኽ። ኣብኡ ከሎ ትለኮ ካብቲ ኣብኣ ሕጂ ኣይተእትዋን ኢኻ። ከምዚኣ ጌርካ ትሓልፋ ምሽ እንተ ደኣ ርኢኻ ኮይንካስ ክሕለብ ከሎሲ እዋ። ምሽ ኣሎ ሸረር ኢሉ ኸይድ። እዋ። ኣብኣ ከላ ጠዊኻ ነቲ ኣስታ ሸኾኽ ተብላ። ካብታ ጡብ ናይታ ጤል። ካብታ ጡብ ናይታ ጤል። ሕጂ ምስ ቆሎ ኣነስ ሕሉፍ ሓሊፍንስ ምስ ቆሎ እየ ይልሑኽ ነይረ። እሱ ስለ ዝኾንኩ እየ ነዚ ከኣ ዓንተቦ ኩሉ ግዜ ሲ ካብ ሕልናይ ደይሃስስ ክረኽቦ ደይክእል ደይድገም ዝበልኩ ከኣ ንሱ እዩ። ሎሚ ጸባ ተበልካስ ኮይንካ ኢኻ ትተርፍ ኣብኡ ከለኻ ዋላ ሓንቲ ነገር የለን። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እየዋ፣ ኣዚና ኢና ብስም ተኸታተልቲ AMN ነመስግን። ዝኸበርኩም ተኸታተልቲ AMN፣ ኣብ ናይ ጓሶት እውን በብኸባቢኡ ዝተፈላለየ ስማት ኣለዎ ማለት እዩ። እዛ ብርኩታ ለጋዕ ብመንገዲ ናይ ኢዮብ ካሊኣ፣ ኣብ ገለ ከባቢታት ግን ብርኩታ ለጋዕ ትበሃል። ነታ ምስ በሰለታ ብርኩታ ፈትፊቶም ኣብታ ልኻይ ኣብ ሓዊ ገይሮም የዳውስዋ። ኣብ ገለ ከባቢታት ናይ ጓሶት ድማ ዕምጭቕ እውን ይብልዋ እዮም። ሕጂ በብኸባቢኡ ፍልልይ ከም ዘለዎ እያ ተረዲኣትኒ ዘላ። ናባኻ ክመጽእ እዮባ። ኣብ ጉስነት እውን እንታይ ትበሃል ኣሎ? ጓጉድ ትበሃል ኣሎ፣ ኩሮ ትበሃል ኣሎ። እንታይ ፍልልየን እዚአን እስከ ኣረድኣልና ንተኸታተልትና። እዋ፣ ሕጂ ኣብቲ ሸዋዕቲ ኣነ እታ ዋላ ኩሩምባ ትበሃል ኣላ፣ ኩሩምባ፣ ጓጉድ፣ ኩሮ። ሕጂ ኣነ፣ እታ ነዳሓልበላ ዝነበርኩ ሕጂ ክሕሱ ምናልባት ማለት ከይከውን ኣነ ዝያዳ ነቲ ሽማት እዮም ተቢሎሞ እምበር ኣብ ናይ ላም ከይኮነት ኣይተርፍን እያ። እዛ ኩሮ ትብሎ ዕብይ ዝበለት እያ ንሳ። ናይ ላም መሕለቢት ዕብይ ዝበለት ኩሮ እያ። እዛ ጓጉድ ናጣል ድሓድበላ ግን ኣነ ጓጉድ እየ ዝጽውዓ። ኩሩምባ ከዓኒ ንእሽተይ፣ ሕጂ ርኣያ፣ ባያ ትእሰር፣ ንእሽተይ ትሕቴኻ ዘሎ ቆልዓ ሓውኻ ድዩ ገለ፣ መሕለቢትና እስካያ ትብሎ። ዋላ ክሰቲ ከሎ ሕጂ ከምዚ ኩባያ ምሽ ቆልዓ ቦይኑ ትፈልየሉ፣ ብኣ ጌርካ ከዓኒ ንእሽተይ ኩሩምባ ትበሃል ካላ ትሕት ትበለ። ቶፋ ትበሃል እውን ኣላ። ቶፋ ናይ መሕቆኒ እዩ። መሕቆኒ እያ እሳ። መሕቆኒ እዩ ንሱ። እቲ ምስ ሓለብካዮ ይረግእ፣ ሽዑ ንሳ መሕቆኒት እያ ትኾነካ። እንኮላይ፣ እዮባ እንታይ ኢና ሓሲብና ነርና? ኮላይ ኣብ ታሪኽ እውን ኣዚኻ ግዱስ ምዃንካ፣ ኣብ ንኡስ ዕድሜኻ እናሃለኻ ታሪኽ ትፈቱ፣ ተጋደልቲ ትፈቱ ምንባርካ እውን እንድዩ ዘሎ እቲ ሓበሬታ። እዚአን ኣብ ካልእ እዋን ስሒብናየን ኣለና ንሎሚ። እንታይ ዝበሃል? ገረባ ዝመቀረካ ሳይሲ ሱራ እውን ፈርፊርካ ብልዓያ ዝበሃል ኣሎ። ትዕላልካ ስለ ዘመቀረና ኣብቲ ናይ ጉስነት ህይወት ጥራሕ ቁሩብ ንዓ ጥራሕ ከነዕሙቕ ኢና ንሎሚ። ኣብ ናይ ጉስነት ህይወትካ ምቁራት እዋናት ወይ ምቁራት ነገራት ናይ ጉስነት እስከ እንታይ ይጠቕሰልና? ብፍሉይ ዝዝከሩኻ ነገራት። እዚኣተን ሕጂ እዚኣታ ፍልይቲ ናይ ጉስነት መኣስ እያ እንድሕር ኢልካኒ፣ ኣብ ዓዲ ሓጋይ ተጸኒሕካ ማይ ሃሪሙ ኣእካል ተዘራሪኡ ኩሉ ግራውቲ ምስ ተዘርአ ካብ ወርሒ ሰነ፣ ሓምለ፣ ነሃሰ እዚአን እተን ፍሉያት መቐረት ዘለወን እየን። ምኽንያቱ ብምሉኡ እቲ ጥሪትካ ድወልደሉ እዩ። ሽዑ ጸባ ከም ከብድኻ ትሰትየሉ እዩ። እሱ ጥራሕ ከይኣክል ከኣ ካብታ ዓዲ ሕጂ እቲ ጉስነት ወፊርካ ውዒልካ ንዓዲ ትኣትወሉ ኣሎ። እቲ ካልእ ከኣ ቁሸት ትበሃል ኣሎ። ሕጂ ረኣየን ኣብዘን ወርሒ ካብ በዓል ሰነ ትሒዝካ ንኽልተ ወርሒ ክሳዕ መስከረም ዝመጽእ ዘለዎ። ሕጂ እዚ ካብ ዓዲ ጥራሕ ዘይኮነስ ናብ ኣሎ በቃ ሙሉእ ክረምቲ ሲ ዋላ ስድራኻ ደይ ትርእየሉ ኣሎ። ኣድሓነት ዝበሃል ኣሎ። ጸብር ክሳዕ ጸብር ክየድ ነይሩ እዩ። እንታይ ደልዩ ሰብ ይኸይድ ነይሩ? እካል ምስ ተዘርአ ንስኻን ጥሪትካን ሒዝካ፣ ምስቶም ዋላ ምስ ካልእ ሰብ ትኸይድ ኢኻ ናብኡ ትስደድ። ሕጂ ዓቕምኻ ሓሪጭካ ኣለኻ ምስቶም ሰብ ትኸይድ። እኽሊ ተዘሪኡ ክሳዕ ኣብ ምሽዋር ዝበጽሕ ንስኻ ኸኣ ጸባኻን በለስካን ሓምልኻን፣ ቅጫኻ፣ ቅጫ እኳ ብዙሕ ኣይኮነን፣ ብርኩታኻን ኣለዎ። እዚ ጌርካ ኢኻ ሰኒኻ ትሓልፎ። ሕጂ ኣበይ ትሰንቕ ኣለኻ እንድሕር ኢልካ ኣብቲ በለስ ዘለዎ ቦታ ይኽየድ ነይሩ እዩ። በለስ ቀደም ተጼሩ መጺ ነይሩ፣ ተደይ ኮይኑ ከኣ ናብኡ ኬድካ እታ ግዜ ብከምዚኣ ተሕልፋ። እቲ መኻርም ድብሎ ድዩ እዚ? እወ፣ ሕጂ እዚ ክረምቲ፣ እቲ ክረምቲ ብከምዚ ኢኻ ትሕልፎ። እዚ ሕጂ እቲ ድመቀረ እዩ። ምኽንያቱ፣ ከም ድብለካ፣ ንሰን እተን ጥሪት ምሳኻ ዘለዋ ጥራሕ ካብን ጸባ ጥራሕ ደይኮንካ፣ ክቐውሕ እናሃደንካ፣ ሕሉፍ ሓሊፍዎ ኣቦይ ኪዳነ ብኡ ንምስየ መንግስተ ሰማይ ኣዋርሶ ሕጂ ሓሊፉ ኣሎ። ወተስፋ ኪኤልስ ዘይተፈልጠ ሓኽሊ ድሙ ኮይኑ 12 ቀውሕ ተባዕትዮ ከምዚ በሊዕና ኢሉ እዩ። ንዝኾነ ስታይ እውን ነቲ ሓደ ከሻናይ ከኣ ኣነ ሕጂ ብቲ ምኽሻን ብዙሕ ኣይኮንኩን። ናይ ካብ ኣዲኡ ዝወረሶ ኣለዎ ገዚ ደባስ። ገዚ ደባስ ከኣ ነተን ቀውሕ ኣነ ተሓዛይ እንድሕር ኮይነ ምጽኤ፣ ንሱ ከኣ ከም ስርዓት ከምተን ኣዴታትና ገይረን ጠቢሐን ሳይ ደብሎ። ሕጂ ወዲ ደባስ፣ ከምዛ ሓያል ከሻኒት እዩ። ወተስፋ ሚካኤል ከኣኒ፣ እንታይ ሽሙ እዚ ከም ሓኽሊ ድሙ ኮይኑ እዩ። ሓኽሊ ድሙ እንታይ መሲልካ? ሓኽሊ ድሙ፣ ከም ሓኽሊ ድሙ ሕጂ እንታይ እዚ እዮም ምሻሎ ገዛ ገዲፎም ሲ ካብ በረኻ ዝኸዱ ንሶም እዮም እቲኦም ሓኽሊ ድሙ በቃ። ንዓኻ ሕጂ ከም ዝብላ። እወ፣ ብኸምዚ ስታይ ዘብለና ነይሩ። ሕጂ መቐረት ኣለዎ፣ ጥዑም እዩ ሽዑ። ኩሉ ይበስል እዩ። መልዖ በል፣ ዓጋም በል። ዓጋም በል። ኩመል በል። ኩመል ሕጂ ካባና ርሕቕ ኢልካ ኣብቲ ታሕቲ በዓል ምሕላብ ትሕት ኢልካ እዩ ዘሎ፣ ግን ክንከዶ እንተደሊና ንኸዶ ኢና። ጸገም የብልኩም። እወ፣ ይኽየድ እዩ። ምኽንያቱ እቶም ፍርቅኻ ናብ ዝጸንሕ ስንቂ እንድዩ። ተዘዋወሩ ሲ፣ ዜርካ ዜርካ ስንቂ እዩ። በዚ ትብለን ዘለኻ ግን እዮብ፣ ትህኪት ዝበሃል ከም ዘይነበረኩም፣ ካብ ሓደ ቦታ ናብ ካልእ እስኪ ከም ትናጠሩ ኢኻ ትገልጽ። ኣይትህከን ኢኻ፣ ኣይትህከን ኢኻ። ሕጂ ነቲ እንኸዶ ነበርና እንድሕር ኣይርኢኻያስ፣ ደሓር ወልፊ ሕዘካ እዩ። ኣጋጣምታ በለስ ዘለዋ በዚ እንተ ደኣ ኮይና፣ ዋላ ከምዛ እዋን እዚኣ ክትከውን ከላ፣ ምድሪ እናመሰየ ከሎ ይረኣየካ እቲ በለስ። ናይ ምሸት መሲሉ እናሃለወ ናብኡ እውን ከይድካ ትበልዕ ኢኻ። እንተ ደይ ኮይኑ፣ ክልተ ብጥሪት ዝጸንሑ፣ እቶም ክልተ ከኣ ከይዶም፣ እንተ ብገላዕታ ድዩ፣ እንተ ብቴኖ ገይሮም ከኣ የምጽኡልካ። እዮባ፣ ኣቐዲምካ እውን ምስቲ ናይ ጉስነት ህይወት ዝተኣሳሰር ምድሪ እውን እንዳመሰየ ትብል ነጥቢ ምስ ኣምጻእካ ምስቲ ዕላልና ክደምቕሲ፣ እዛ ምድሪ እውን ትመስየና ከም ዘላ ንሕና እውን ምስዞም ሰኣልተይን ገለንሲ ኣዘኻኺርካኒ። ሎሚ ትመስየና ኣላ እዛ መሬት። ብምጥቕላል ክንሓልፋ ኢና ሎሚ። ኣብ ቀጻሊ እዋን ብኻልኣይ ክፋል ክንመጸካ ኢና ምስዚ ላህመታዊ ዕላል ናይ ጉስነት። እስከ ምስዛ ነጥቢ ኣብ ምጥቕላል፣ ኣቐዲሙ ጓሶት ምስ ዝጸግቡስ፣ ጸባ ጸገብ ምስ ዝኾኑ እምኒ ፈልዩ ይወዳደሩ ብፍልያን ብኻልእን ብቕልስን ክትብለና ጸኒሕካ። ኣርሓ እውን ኣሎ፣ ተስታይ። እንተጸጊቡስ ኣይከኣልን እዩ ዝበሃል ኣብቲ ናይ እንስሳታት ማለት እዩ። ተስታይ እንተጸጊቡ ኣይከኣልን እዩ ዝበሃል ምስጢር ከመይ እስከ ኣብርሃሎም ተኸታተልቲ ኤኤምኤን። ተስታይ እንታይ መሲልካ ንዕኡ እቲ ጽጋብ ኣይተሓዝ ንደብሎ እቲ ጽጋብ እንዲ ንዕኡ ከዓ በርዑት ጌርካ ኢኻ ተልፍዖ። ካልእ ወላ ሓንቲ ስታይ የብሉን እዩ። ኣብ በርዑት እንተ ደኣ ኣልፊዕካዮ ደምፅኦ ስታይ የብሉን እዩ። እቲ ፎኖ ኮይኑ በበሊዑ ጥራሕ እንድሕራይ ስታይ ደብል ኮይኑ ዝኾነ ኣብቲ ስታይ ክመፅእ እዩ። ንስኻ ግን ዝኾነ ናቱ እቲ ማለት ሲ ማሕረስ ኣለዎ። ካብ ማሕረስ ወፃኢ ፋሉል ፋሉል ምስ ዝኸውን ሕጂ ንሱ ሓሕ ክብል እዩ ዝሓድር። ዋላ ሓ እንድሕራይ ኣለና ኣብዚ ድን ናይ ዝኾነ መደልደል የብል ደልዲልካዮ እውን እንትን እኳ ይብልኒ። ይኸይድ ክብል በቃ ይወፅእ። መን ደኣ ክዓግቶ እዩ? ሕጂ እቲ ጽጋብ ጽጋብ ምዃኑ እዚ፣ ኣይተርፎን እዩ። እቲ ጽጋብ ይኸውን ዝገብሮ ዘሎ። ስለዚ ሲ ብኩሉ መዳይ ክትሪኦ ከለኻ፣ ናይ ብሓቂ እዋ። ተስታይ ኣብ ከመይ ግዜ እዩ ዝጸግብ ከምኡ ምስ ትብሎ ዘለኻ? ኣብ ከመይ እዋን? ለቕሚ ምስ ረኸበ ዲኹም እቲ ናይ ጥሪት ዋላ ኣብ ከመይ እዋን? ሕጂ እቲ ወቕቲ እዩ ትብለካ። ሕጂ ኣለዉ ኣብቲ ናትና ሕጂ ሓደ ጎቦ ኣለዎ ኣብ ናትና። ኣብኡ ሙሉእ ክረምቲ እቲ ጎቦ ዝኸርሙሉ ኣለዎም። ኣኸጥሩ ሓረይ ዝያዳ ከዓ እንቲ ሓሕ ደብሎም ከዓኒ ኣለዉ። ሕጂ እንድሕራይ ቀጥቂጥካዮም እኳኒ ዋላ ሓንቲ ልሙሻት እዮም። ምክንያቱ ሲ ዋላ ሓንቲ ይብሎም እዩ። ዘይተቐጥቀጠ እንድሕራይ ኮይኑ ግን፣ ዋላ ኣሓ ደልዩ ክኸይድ እዩ። ወታ ትብሎ ዘለኻ ህጥራን እውን ኣለዎ። ቁጥቁጥ ግን ቁጥቁጥ እዩ። ሕጂ ፈሊጦም ግን እንታይ ገብርዎም? ኣብቲ ስታይ ኣብ ምኡዝዛት ስታይ ከብሎም ንኩሉ ኩሉ ስጋ ክሰብሎም፣ ይቁጥቀጡ። ጽቡቕ እዮባ። እሞ ብምጥቕላል ክንከይድ ሎሚ ምስዚ ዘሎ፣ ናይ ምምሳይ ኩነታት እውን ንሰማዕትና እናደለዩና ክንቆጽዮም ኢና። ኣብ ብሕጂ እውን ብዝነውሐ ስለ ንሕዘካ ኣብ ቀጻሊ ምስቲ ምቁር ህይወት ናይ ጉስነት ብምትእሳር ተዘካሪ ትብሎ ነጥቢ ካብ ኣእምሮ ዝኽርታትካ እውን ዘይሕክኽ ኣንተይ እውን ኣፍም ኣቢልካና ንእሽተይ እንታይ ብምጥቕላል ብምዕላል ኢኻ ንተኸታተልቲ ኤኤምኤን ትሰናበቶም ንሎሚ እዮባ? ኣነ ሕጂ እንታይ መሲልካ እዚኣ ሕጂ እታ ዓንተቦ ወይ ንብላ ነይረ እንዴ? ምናልባት እታ ዘረባ ዳ ድግምጋም ከይትኸውን እምበር ብሓፈሻ እቶም ኩሎም ምሳይ ኣብ ጉስነት ዝነበሩ፣ በቃ ዘይበሊ ፍቕራዊ ሕውነት፣ ምስ ወዲ ኹን ምስ ጓል፣ በቃ ክሳዕ ሙሉእ ህይወተይ ዘይበሊ ግን ክደግሞ ከዓ ዘይከኣል እዩ ክብል ይኽእል ኣነ። ናይ ጉስነት ህይወት። ጉስነት ነገር ይኾነ። ምክንያቱ፣ ቀሊል ኣይኮነን። ኣብቲ ንኩሉ ሸነኻት ርኢኻ ሕጂ ክትብሎ ከለኻ ብተዛማዲ ክትሪኦ ከለኻ ሎሚ ንዕኡ ዳግም መሊሰ እንተድሕድሶ ኣይምለሰልካን እምበር ዳግም መሊስካ ክሕድሶ ኣብኡ ክትምለስ ኣይርከብን እዩ። እንታይ ፍሉይ መቐረት ስለ ዘለዎ እዮባ? ሕጂ ደረጃ እንዲ ደረጃ በቲ ሽዑ ንሕና፣ ንኩሉ ነገር ብሕውነታዊ ማለት ሲ ወዲ ኹን ጓል፣ ኩላትካ፣ ልባዊ ሓድነት ኣለካ። ከምዚ ምሻለ ትነፋፈቕ ኢኻ፣ ትዳላለ ኢኻ፣ ሕውነትካ እዩ ከዓ ልዕሊ ኩሉ ንዓኻ፣ ደገድ ወዲ ጠምረካ። ሕጂ ኣብ መንጎና እውን ከምዚ ናይ ምበኣስ መንፈስ፣ ናይ ምጽልላእ መንፈስ የብልናን እዩ። ኣቲኻ ጠሪት ውዒልካ ምስ ተበልካ ጽባሕ ብየን ናይ ጽባሕ ትቋጸር፣ ጽባሕ ብየን ኢና ንወፍር እዚኣ ኢልካ ኢኻ ትፋኖ። ለይቲ እንታይ ትሓድር ብድየ የገድስ ጽባሕ ክስቶ ኢና ንወፍር፣ ሸሻ ኢና ንኸይድ፣ እምባዛወል ኢና ንኸይድ፣ ብጤረር ኢና ንወፍር እዚኣ ኢልካ ኢኻ ትፋናኖ። ሕጂ ንኽትራኸብ እቲ ህንጠይ። ሕጂ እዚ ህንጥይነት እዚ ንዓይ ንሱ እቲ ዓንተቦ ዝበልክዋ፣ እቲ ህንጥይነት እቲ ከዓ ንኩሉ ግዜ ንዓይ ይመፁኒ። ሕጂ ኩላቶም ምሳይ ድነበሩን ማለት ሲ ድነበራን ድነበሩን ኣብቲ ሽዑ እዋን ሎሚ ከከም ደረጅኡ ንዓይ ትርእየኒ ኣለኻ ኣብ ቅድሚኻ። ንሳተን ወይ እንተን ምሳይ ዝነበራ ዴታት ኮይነን ገለ እውን ኩን ተፈልየ ኣለዎ ከምኡ። ሕጂ እዚ ህይወት እዚ እዚኣቶም ሲ ኣሎ። ሕጂ ትሽዑ ኣሎ ኣብ መሮር ምስ ወፈርካ ትደርፎ ደርፍታት ኣሎ ምስ ትጓይላ ገለ። ሕጂ፣ ኮፍ ምስ በልኩ ኣብቲ ከምዚ ዝኽሪ ምስ መጻእኩ ነቲ ደርፊ የብሎ እሞ ግን እቶም ሰብ ኣይርእዮምን እየ። ስለዚ፣ ኣብቲ ዝታ የእትውኻ ኣበይ ክረኽቦም እየ እንተ ትድገመለይ ትብል። ኣብ መወዳእታ ምንታይ መልእኽቲ ተመሓላልፍ? ይከታተሉና ኣሎ በዚ እዋ። ኩሉ እዚ ትሪኦ ዘለኻ፣ እንታይ መልእኽቲ ተመሓላልፈሎም ተኸታተልቲ EMN ብኣንኩሮ እዮም ዝከታተሉኻ ዘለዉ? ኣነ ሕጂ እንታይ መሲልካ? ኣነ ነታ ንእሽተይ ጸባብ እንድያ፣ ሕጂ እዛ ኣነ ዝገልጻ ዘለኹ ንእሽተይ እንድያ። ምናልባት ኣነ ብናተይ ደዕብየንን እቲ ናተይ ዝነበርክዎን እየ ዝገልጽ ዘለኹ። ሕጂ ምስ ናተይ ናይ ምትእስሳር፣ ምስ ናተይ ናይ እወ ምባል፣ ንሳቶም ኣብዚ ናተይ ጦብላሕታ ክሳዕ ክንደይ ኣለዎምን የለዎምን ንሶም ጥራሕ እዮም ዝፈልጥዎ። ምናልባት ሎሚ እኳ ሕጂ ብዛዕባ ጉስነት ወይ ከተብል ከለኻሲ፣ ከመይ ዓይነት ሰባት ክቕበሉኻ ዘይቅበሉኻን ወይ ምሉእ እስታይ ተብሎ። በቲ ኮይኑ በቲ ግን ኣነ በቲ ዓቕመይ ነታ ህይወተይ ዝሓለፍኳ ከምዚኣ ኢለ ክገልጽ ከለኹሲ ንዓይ ፍሉይ ነገር እዩ። ኣብ ከምዚ መድረኽ በጺሐ ካብ ጉስነት መጺኤስ፣ ኣብዚ መጺኤ፣ ምሳኻትኩም ከምዚ ፊት ንፊት ንኾይነ ሓሳበይ ዝገልጸሉ ደረጃ ምብጻሐይ ዝያዳ ኣነ ብጣዕሚ ሕጉስ እየ። እቶም ምሳይ ዝነበሩ ኸኣ ኣብ ዝኾነ ኩርናዕ ዓለም ኣለዉ። ደየሎ የለን፣ ሓሊፉ ኣሎ። እቲ ዘሎ ከኣኒ ልክዕ ከምዚ ናተይ ስምዒት ተላዒልዎም ኣለዎ። እሞ ኣበይ እሞ ክንረኽቦ ከም ዝብሉስ እፈልጥ እየ። ኣበይ እሞ ክንረኽቦ? እወ፣ እንተዝምለስ ኣበይ ከም ዝብሉስ። እዮብ ተስፋሚካኤል፣ ኣዚና ኢና ብስም ኩሎም ተኸታተልቲ AMN ነመስግነካ። ኣብ ቀጻሊ እውን መቐጸልታ ብስፍሕ ዝበለ ክንቅጽለሉ ኢና፣ እዚ ናይ ጉስነት ህይወትን እቲ ኣብ ታሪኽ ዘለካ ዓሚቝ ተገዳስነትን ኣብ ቀጻሊ እዋናት ሒዝናሎም ክንመጽእ ኢና ንተኸታተልቲ AMN። ዝኸበርኩም ተኸታተልቲ AMN፣ ንሎሚ ግን ነዚ ዕላልና በዚ እውን ከነሕጽሮ ኢና። ኣብ ቀጻሊ ብስፍሕ ዝበለ ክንምለሰኩም ኢና። ምስኡ ተኣሳሲርና እውን እዮብ ተስፋሚካኤል ኣቦ ክንደይ ቆልዑ እዩ፣ ተመሪዑ ዲኸ? ኩሉ ማሕበራዊ ህይወቱ እንታይ ይመስል፣ ድሕረ ባይትኡ ኣብቲ ዕሙቕ ዝበለ ኣብ ቀጻሊ ምስኡ ምስቲ ዕላል ከነምጻልኩም ኢና። ንሎሚ ግን በዚ ክኣኽለና እዩ። ምሳኻትኩም ጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ግርኣልፋ። ፊት ንፊተይ ዘሎ ሰኣላይ ሰሎሙን ደበሳይ፣ ብጸጋማይ ወገን ዘሎ ሰኣላይ ካልኣይ ድማ ሚካኤል ሕዝቅያስ ኢና። ክሳብ ዝመጽእ እዋን ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ዝሰፈኖ ቅነ። ዝኸበርኩም ተኸታተልቲ AMN፣ ኣዚና ኢና ነፍቅረኩም።